ኣስመራ ካብ ዝመደበሩ ስቱድዮ ዜና ኤሪ ቲቪ ዕዙዝ ሰላምታና ተቐበሉ። ኣብ ውሽጥን ወጻእን ብምዃን ፈነወና ኣብ ምክትታል እትርከቡ ዝኸበርኩም ተዓዘብትና ከመይ ተምስዩ? ንሎሚ 26 መስከረም ሰዓት 9 ምሸት ዝተዳለወ ዜና ንፍልም ኣሎና። ፈለማ ግን ንኣበዓዕላ በዓል መስቀል ዝምልከት ካብ ቅዱስ ሲኖዶስ ኦርቶዶክስ ተዋህዶ ቤተ ክርስቲያን ኤርትራ ዝበጽሓና ሓበሬታ ክነቐርብ። ብምኽንያት ጽባሕ ሰንበት 27 መስከረም 2020 ዝኽበር በዓለ መስቀል ምስ ዘሎ ቅጥዕታት መኸተ ኮቪድ-19 እቲ ልሙድ ኣብ ሜዳ ባሕቲ መስከረም ዝካየድ ስነ ስርዓት ክግበር ስለ ዘይከኣል፣ ኩልኹም ህዝበ ክርስቲያን ኣብ ቤትኩም ኮንኩም ነቲ ክብረ በዓል ብጸሎት ክትዝክሩን ነቲ ብተሳትፎ ቅዱስ ሲኖዶስ ጥራይ ካብ ሰዓት 8 ንግሆ ጀሚሩ ብኤሪ ቲቪ ብቐጥታ ዝፍኖ ወግዓዊ ስነ ስርዓት ክትከታተሉን ንዘኻኽር። ቅዱስ ሲኖዶስ ኦርቶዶክስ ተዋህዶ ቤተ ክርስቲያን ኤርትራ። ክቡራት ተዓዘብትና፣ ክሳብ ፍጻመ ምክትታልኩም ብኽብሪ ዝዕድም ኣቕራቢ ዜና ሳምሶን ሃይለ። ብቐንዲ ነጥብታቱ እፍልም። ኣብ መወሸቢ ማእከላት ደቡብን ሰሜናዊ ቀይሕ ባሕርን ሽዱሽተ ዜጋታት ኮሮና ቫይረስ ተረኺብዎም። ኣብ ንኡስ ዞባ ኣርዓታ ዝርከባ ትካላት ጥዕና ዝተማልአ ኣገልግሎት ንኽህባ ዝተኻየደ ጻዕሪ ውጽኢት ተረኺብዎም። ኣብ ሰለስተ ዓድታት ንኡስ ዞባ ጾሮና ምንጪ ጽሬቱ ዝተሓለወ ማይ ተዋሒሱለን። ኣብ ኣሜሪካ ቁጽሪ ብኮሮና ቫይረስ ዝተለኽፉ ልዕሊ 7 ሚልዮን በጺሑ። ኣሜሪካን ብሪጣንያን ኣብ ምርምርን ምምዕባልን ኪነታዊ ብልሒ ሓድሽ ናይ ምትሕብባር ስምምዕ ከቲመን። ኣብ ዩክሬን ብሓደጋ ምውዳቕ ወተሃደራዊት ነፋሪት 26 ሰባት ሞይቶም። ሓበሬታ ካብ ሚኒስትሪ ጥዕና። ኣብ ዞባታት ደቡብን ሰሜናዊ ቀይሕ ባሕርን ኣብ ዝርከብ መወሸቢ ማእከላት ሎሚ 26 መስከረም ብዝተገብረ ናይ ላቦራቶሪ ምርመራታት ሽዱሽተ ዜጋታት ብኮሮና ቫይረስ ምልካፎም ተረጋጊጹ ኣሎ። እዞም ዜጋታት ሓሙሽተ ኣብ መወሸቢ ማእከል ሰርሓ ዞባ ደቡብ፣ ሓደ ድማ ኣብ መወሸቢ ማእከል ባዳ ዞባ ሰሜናዊ ቀይሕ ባሕሪ ተዓቒቦም ዝጸንሑ እዮም። ብምሉኦም ድማ ኣብ ዝሓለፈ ቀረባ ሳምንቲ ብፍኑው ካብ ኢትዮጵያ ዝተመልሱ ምዃኖም ተፈሊጡ ኣሎ። እዚ ከምዚ ኢሉ እንከሎ፣ እቲ ቫይረስ ተረኺብዎም ኣብ ሆስፒታላት ደቡባዊ ቀይሕ ባሕሪ ተዓቒቦም ሕክምናዊ ክንክን ክግበረሎም ዝጸንሑ 11 ዜጋታት ሓውዮም ነናብ ቤቶም ተፋንዮም ኣለዉ። በዚ መሰረት፣ ኣብ ኤርትራ ጠቕላላ ቁጽሪ ብኮሮና ቫይረስ ዝተለኽፉ ዜጋታት ክሳብ ሎሚ 375 በጺሑ ኣሎ። 341 ካብዚኦም ብዝተገብረሎም ሕክምናዊ ክንክን ሓውዮም ካብ ሆስፒታል ክፋነዉ እንከለዉ፣ 34 ድማ ኣብ ሆስፒታላት ተዓቒቦም ይርከቡ። ሚኒስትሪ ጥዕና፣ 26 መስከረም 2020። ኣብ ንኡስ ዞባ ኣርዓታ ዝርከባ ትካላት ጥዕና ዓቕሚ ሰብን መሳርሕታትን ምድላበን ዝሓሸ ኣገልግሎት ክህባ ከም ዝሓገዘን ሓላፊ እተን ትካላት ጥዕና ነርስ ኣሕመድ ዓሊ ዳናባ ንኤሪና ኣብ ዝሃቦ ሓበሬታ ገሊጹ። ኣብዚ ዓመት እዚ ጥዕናዊ ኣገልግሎት ንምስፋሕን ንምምዕባልን ብዝተኻየደ ስራሓት ኣብ ኮማዊ ሆስፒታል ጢዖ ንውጹዓት ዕሸላት ፍሉይ ክንክን ንምሃብ ዝሕግዝ መሳርሕታት፣ ኣብ መደበር ጥዕና ኣዩመን ድማ ኣገልግሎት ላቦራቶሪ ከም እተዋደደ ዝሓበረ ነርስ ኣሕመድ፣ ሞያውያን እውን ብቑጽርን ዓይነትን ከም ዝወሰኹ ኣብሪሁ። ህዝቢ ዘርእዮ ዘሎ ዕዙዝ ተጠቃምነት መርኣያ ናይቲ ሰሪጹ ዘሎ ልዑል ንቕሓት ምዃኑ ጠቒሱ ድማ፣ ኣብ ዝሓለፉ ሽዱሽተ ኣዋርሕ ተመላሊሶም ናይ ዝተሓከሙ ቁጽሪ ምስቲ ቅድሚኡ ዝነበረ ተመሳሳሊ እዋን ክነጻጸር እንከሎ ብ24 ሚእታዊት፣ ሕክምና ትሕትን ልዕልን 5 ዓመት ህጻናት ብ47 ሚእታዊት፣ ስሩዕ ሕክምናዊ ክትትል ናይ ዝገብሩ ሕሙማት ኣሃዝ ድማ ብ60 ሚእታዊት ከም ዝዓበየ ኣረዲኡ። ነፍሰ ጾራት ጥዕነአንን ጥዕና ዕሸላተንን ንምውሓስ ግቡእ ክትትል ንኽገብራ ቀጻሊ ጎስጓሳት ከም ዝካየድ፣ ካብ ትካላት ጥዕና ኣብ ዝረሓቓ ዓድታት ንዝነብራ ድማ መጸበዪ ነፍሰ ጾራት ተዳልዩ ከም ዘሎ ዝሓበረ ነርስ ኣሕመድ፣ ኩለን ነፍሰ ጾራት ኣብ ትካላት ጥዕና ንኽሓርሳ ተወሳኺ ጻዕርን ስራሕን ከም ዘድሊ ኣነጺሩ። ሓላፊ ትካላት ጥዕና ንኡስ ዞባ ኣርዓታ ነርስ ኣሕመድ ዓሊ ዳናባ ኣብ መወዳእታ፣ ኣገልግሎት መጥባሕቲ ዘድልየን ነፍሰ ጾራት ናብ ዞባዊ መወከሲ ሆስፒታል ዓሰብ ይለኣኻ ስለ ዘለዋ፣ ኣብ ኮማዊ ሆስፒታል ጢዖ ዝወሃበሉ ኩነታት ክመቻቻእ ኣዘኻኺሮም። ኣብ ንኡስ ዞባ ኣርዓታ ሓንቲ ኮማዊ ሆስፒታል፣ ሰለስተ መደበራት ጥዕናን ሓንቲ ክሊኒክን ኣብ ንጡፍ ኣገልግሎት ይርከባ። ኣብ ከተማ ከረን ንገስጋስ ናይቲ ንዓመትን ሸውዓተ ወርሕን ዝቐጸለ መስርሕ መጽናዕትን ምዝገባን ጥንታውያን ህንጻታት ዝግምግምን ናይ መጻኢ መደባት ስራሕ ዝስእልን ርክብ ተኻይዱ። ወኪል ኤሪና ሃብተገርጊስ ተስፋማርያም ንዘዳለዎ ትሕዝቶ ፍርቱና ዓንዶም ከተቕርቦ እያ። ጥንታውያን ህንጻታት ቅርስታት ስለ ዝኾኑ፣ ሕብረተሰብ ግቡእ ዕቃበን ክንክንን ክገብረሎም ሓላፊ ክፍሊ ባህልን ስፖርትን ዞባ ዓንሰባ ኣቶ ስራጅ ሓጂ፣ ብ25 መስከረም ኣብ ከተማ ከረን ኣብ ዝተቓንዐ መስርሕ መጽናዕትን ምዝገባን ጥንታውያን ህንጻታት ከተማ ከረን ንምግምጋም ኣብ ዝተቓንዐ ርክብ ኣዘኻኺሩ። ኣብቲ ሞያውያን ክፍሊ ህንጻዊ ልምዓት ዞባ ዓንሰባ፣ ኣባላት ኮሚሽን ባህልን ስፖርትን፣ ምምሕዳር ከተማ ከረን፣ ሃገራዊ ማእከል ካርታን ሓበሬታን፣ ከምኡውን ፕሮጀክት ውርሻ ኣስመራ ዝተሳተፍዎ ገምጋም፣ ኣብ ወርሒ ሚያዝያ 2019 ዝተጀመረ መስርሕ መጽናዕትን ምዝገባን ጥንታውያን ህንጻታት ከተማ ከረን ንዓመትን 7 ወርሕን ከም ዝቐጸለ፣ ብተወሳኺ ሓበሬታን ርእይቶታትን ንምህብታሙ ድማ ምስ ዝምልከቶም ኣካላት መንግስቲ ርክባት ከም እተኻየደ በሪሁ። ሓላፊ ክፍሊ ህንጻዊ ልምዓት ዞባ ዓንሰባ ኣቶ ተኸስተ ኣስጎዶም ብወገኑ፣ እቲ መጽናዕቲ ካብ ወድዓውነት ዘይረሓቐ፣ ንውሉድ ወለዶ ዝጠመተ፣ ከምኡውን ኣብ ሓቀኛን ዝተጸንዐን ውጥን ዝተሰረተ መደብ ንምሕንጻጽ ዝሕግዝ ስለ ዝኾነ፣ ልዑል ኣተኩሮ ክወሃቦ ኣገዳሲ ምዃኑ ኣተሓሳሲቡ። ኣብ ከተማ ከረን ብውልቂ፣ ብመንግስትን ሃይማኖታውያን ትካላትን ዝውነኑ 700 ናይ ኣርት ዴኮ ህንጻታት ከም ዝርከቡ፣ እቶም ብውልቂ ዝውነኑ ካብ ሓደ ናብ ካልእ እናተሰጋገሩ ምስ ግዜ ብዙሕ ምቅይያራትን ለውጥን ስለ ዝተገብረሎም፣ መበቆሎም ኣብ ዝሃሰሉ ደረጃ ከም ዝበጽሑ፣ እቶም ኣብ ትሕቲ መንግስትን ሃይማኖታውያን ትካላትን ዘለዉ ግን ብተዛማዲ ኣብ ደሓን ደረጃ ከም ዝርከቡ ተሓቢሩ። ኣብ ክፍሊ ህንጻዊ ልምዓት ዞባ ዓንሰባ ሓላፊ ጨንፈር ውጥን ከተማታትን ኣባይትን ኢንጂነር ዘርኣጋብር ሕድራይ ድማ፣ ጥንታውያን ህንጻታት ብጻዕቂ ዝርከቡሉ ከባቢ ብዞናት ኣለሊኻ ናይ ምኽላል መስርሕ እውን ከም እተኻየደ ኣረዲኡ። ኣብ መወዳእታ፣ ሓደጋ ዕንወት ኣንጸላልይዎም ዘለዉ ጥንታውያን ህንጻታት ቅልጡፍ ጠመተ ክወሃቦም፣ ዘይውሑስን ብዝምልከቶ ኣካል ዘይጸደቐን ጽገና ጥንታውያን ህንጻታት ደው ክብል፣ ብመልክዕ መሸጣን ውርሻን ዝግበር ዘሎ ምስግጋር ጥንታውያን ህንጻታት መግትኢ ክግበረሉ፣ መበቆላውያን ሰነዳት ናይቶም ህንጻታት ዝርከቡሉ ቦታታት ተፈቲሹ ክስነድ፣ ነዚ መደብ እዚ ንምዕዋት ድማ ምምሕዳር ዞባን ከተማን ብሓባር ምስ ዝምልከቶም ኣካላት ተወሃሂዶም ክሰርሑ ዝብል ለበዋታት ዘጠቓልል ናይ መጻኢ መደብ ስራሕ ወጺኡ። ኣብ ዘስምዖ መዛዘሚ ቃል፣ ጥንታውያን ህንጻታት ናይ ምዕቃብ ሓላፍነት ናትና እዩ ዝበለ ኣመሓዳሪ ዞባ ዓንሰባ ኣምባሳደር ዓብደላ ሙሳ፣ ነዚ ብስነ ፍልጠታዊ ኣገባብ ንምትግባር ጽጹይ መጽናዕትን ሓበሬታን መሰረታዊ ምዃኑ ኣስሚሩሉ። ኣብ ንኡስ ዞባ ጾሮና ነበርቲ ዓድታት ኣብዓ፣ በዓቲ ሓን ዓዲ ወርሕን ዝነበሮም ጸገም ዝስተ ማይ ንምፍታሕ ዓቕምታቶም ኣወሃሂዶም ብዘካየድዎ ጻዕሪ ምንጪ ጽሬቱ ዝተሓለወ ማይ ኣውሒሶም። ኣመሓዳሪ ምምሕዳር ከባቢ ገንዘቦ ኣቶ ዘርኦም ተስፋማርያም ንኤሪና ኣብ ዝሃቦ ሓበሬታ፣ ብሰንኪ ራሕቂ ምንጪ ማይ ተምሃሮ ካብ መኣዲ ትምህርቲ ክበኹሩ፣ ብዓብዩ ድማ ነበርቲ ንማይ ወለድ ሕማማት ይቃልዑ ምንባሮም ብምጥቃስ፣ እቲ ዝተዓመ ስራሕ ነዚ መኸተምታ ዝገብር ምዃኑ ገሊጹ። ኣካየድቲ ኮሚቴ ልምዓት ሰለስቲኤን ዓድታት ብጊዶም ኣብቲ ዘካየድዎ ጻዕርታት፣ ምምሕዳር ዞባ ደቡብን ንኡስ ዞባ ጾሮናን ንዝገበርዎ ምትሕብባር ሞጒሶም። እዚ ከምዚ ኢሉ እንከሎ፣ ነበርቲ ምምሕዳር ከባቢ ዓዲ ሓርገጽ እውን ኣቐዲሞም ተመሳሳሊ ንጥፈታት ምክያዶም ይዝከር። ኤርትራውያን ተቐማጦ ሪፓብሊክ ደቡብ ሱዳን ኣብ ሳልሳይ እብረ ወፈያታት ምስሳን ማዕከን መኸተ ኮቪድ-19 102,650 ዶላር ኣሜሪካን 1,138,350 ፓውንድ ደቡብ ሱዳንን ከም ዘበርከቱ ካብ ኤምባሲ ኤርትራ ዝበጽሓና ሓበሬታ ነጺሩ። ገረመስቀል ገረዝጊሄር። በዚ መሰረት፣ ሰራሕተኛታት ፋብሪካ ማይ ስፓናይል 300 ዶላር፣ ሰራሕተኛታት ኢግል ኢንተርናሽናል 450 ዶላር፣ ሰራሕተኛታት ትካል ሕብስቲ ኦሮታ 325 ዶላር፣ ሰራሕተኛታት ዝተፈላለያ ትካላት 42,615 ዶላርን 666,600 ፓውንድ፣ ማሕበረኮም ካጆክ 1,080 ዶላር፣ ማሕበረኮም ኣዊል 1,465 ዶላር፣ ማሕበረኮም ዋው 400 ዶላርን 35,000 ፓውንድን፣ ማሕበረኮም ኑምሌ 500 ዶላር፣ ማሕበረኮም ያምቢዮ 350 ዶላር፣ ማሕበረኮም ኣርዋ ጃክሰን 200 ዶላርን 15,000 ፓውንድን፣ ማሕበረኮም ቶሪት 200 ዶላርን 15,000 ፓውንድን፣ ማሕበረኮም ሩምቤክ 895 ዶላር፣ ከምኡውን ማሕበረኮም ጨንፈር ቶምፒንግ 2,800 ዶላርን 163,750 ፓውንድን ወፍዮም። ብተመሳሳሊ፣ ማሕበረኮም ጨንፈር ኩሽ ኣጥላዕ ባራ 2,050 ዶላር፣ ማሕበረኮም ጨንፈር ብሪጅ 1,550 ዶላርን 34,000 ፓውንድን፣ ማሕበረኮም ጨንፈር ሸሪካት 500 ዶላርን 162,000 ፓውንድን፣ ማሕበረኮም ጨንፈር ሙኒኬ 250 ዶላር፣ ማሕበረኮም ጨንፈር ጀበል 3,470 ዶላር፣ ማሕበረኮም ጨንፈር ካስተም 200 ዶላርን 45,000 ፓውንድን፣ ማሕበረኮም ጨንፈር ጉምቦ 550 ዶላር፣ ማሕበረኮም ጨንፈር ጉደሌ 2 ድማ 1100 ዶላር ለጊሶም። እዚ ከምዚ ኢሉ እንከሎ፣ ውዳበ መንእሰያት ህዝባዊ ግንባር ንዲሞክራስን ፍትሕን ደቡብ ሱዳን 200 ዶላር፣ ወናኒ ተመስገን ሓፈሻዊ ንግዲ 5000 ዶላር፣ ወናኒ ኢስት ኣፍሮ ኮንስትራክሽን ኢንጂነሪንግ ኤንድ ትሬኒንግ ካምፓኒ 3000 ዶላር፣ ወነንቲ ዛላ ሓፈሻዊ ንግዲ 6000 ዶላር፣ ወነንቲ ከነኣን ካምፓኒ ሊሚትድ 10,000 ዶላር፣ ወነንቲ ንኣሽቱ ትካላት ድማ ብጠቕላላ 17,200 ዶላር ኣሜሪካ ኣበርኪቶም ኣለዉ። ኤርትራውያን ተቐማጦ ሪፓብሊክ ደቡብ ሱዳን ኣብ ዝሓለፈ እብረ 407,994 ዶላር ኣሜሪካን 2,645,700 ፓውንድን ኣበርኪቶም ምንባሮም ዝዝከር ኮይኑ፣ ዛጊት ብድምር 510,644 ዶላር ኣሜሪካን 3,784,050 ፓውንድን ከም ዘወፈዩ እቲ ዝበጽሓና ሓበሬታ የነጽር። ብኻልእ ወገን ድማ፣ ኣብ ኢጣልያ ኣብ ዝሓለፈ ሽዱሽተ ኣዋርሕ ንመኸተ ኮቪድ-19 ብህዝብን ሃገራውያን ውዳቤታትን ከምኡውን ብውልቅን ማሕበራትን ክዋጻእ ዝጸንሐ ገንዘብ 410,605 ዩሮ በጺሑ። ከም ኣካል ናይዚ፣ ሃገራዊ ማሕበር ደቂ ኣንስትዮ ኤርትራ ንኡስ ጨንፈር ባሪ 300 ዩሮ፣ ሃገራዊ ማሕበር ደቂ ኣንስትዮ ኤርትራ ንኡስ ጨንፈር ኣብሩዞ 200 ዩሮ፣ ማሕበር ኣስተርእዮ ማርያም ሮማ 2000 ዩሮ፣ ማሕበር ቅዱስ ሚካኤል ናፖሊ 2000 ዩሮ፣ ቤተ ክርስቲያን ሙሉእ ወንጌል ፊረንሰ 500 ዩሮ፣ ማሕበር ሕልና ሚላኖ ድማ 4000 ዩሮ ከወፍዩ እንከለዉ፣ ጉጅለ ጽንዓት ጀርመን ብጠቕላላ 6100 ዩሮ፣ ኣባላት ማሕበር ቅዱስ ጊዮርጊስ ከተማ ሃኖቨር 3540 ዩሮ፣ ማሕበር 20 ሰነ ኣፈንቡርግ 2000 ዩሮ፣ ከምኡውን ማሕበር መድህኔ ዓለም ኣዴታት ፍራንክፈርትን ከባቢኣን 1000 ዩሮ ኣበርኪቶም። ዜና ውሽጢ ሃገር ተፈጺሙ ኣሎ። ዝኸበርኩም ተዓዘብቲ፣ ዝተርፈና ኣህጉራዊ ዜና እዩ። ምሳና ጽንሑ። ኣብ ኣሜሪካ ብኮሮና ቫይረስ ናይ ዝተለኽፉ ሰባት ቁጽሪ ልዕሊ 7 ሚልዮን፣ ናይ ዝሞቱ ድማ ልዕሊ 208,000 በጺሑ ከም ዘሎ ወግዓዊ ስታስቲካዊ ጸብጻባት ጥዕና ሓቢሮም። ብመሰረት ጸብጻባት፣ እታ ሃገር ልዕሊ 20 ሚእታዊት ናይቲ ብደረጃ ዓለም ዝተመዝገበ ልዕሊ 32.8 ሚልዮን መልከፍቲ ኮሮና ቫይረስ ከም እትሽፍን ተሓቢሮም። ኣብዚ ወርሒ እዚ ኣብ ማእከላይ ምዕራባዊ ሸነኽ እታ ሃገር ኣብ ዝርከባ ክፍላተ ሃገር መጠን ሓድሽ መልከፍቲ ከም ዝነሃረ እዩ ዝሕበር። ልዕሊ 800,000 መልከፍቲ ተመዝጊቡላ ዘሎ ካሊፎርኒያ ኣብ ኣሜሪካ ቀዳማይ ደረጃ ክትሕዝ እንከላ፣ ክፍላተ ሃገር ቴክሳስ፣ ፍሎሪዳን ኒውዮርክን ድማ ንዓኣ ተኸቲለን ብቕደም ተኸተል ተሰሪዐን ኣለዋ። ኣብ ህንድን ብራዚልን እውን መጠን ሓድሽ መልከፍቲ ይንህር ከም ዘሎ ዘረድኡ ጸብጻባት፣ ጠቕላላ ቁጽሪ ኣብ ህንዲ ኣስታት 6 ሚልዮን፣ ኣብ ብራዚል ድማ ልዕሊ 4.6 ሚልዮን ከም ዝበጽሐ የነጽሩ። እዚ ከምዚ ኢሉ እንከሎ፣ ክታበት ጸረ ኮሮና ቫይረስ ተረኺቡ ብወግዒ ኣብ ኣገልግሎት ክሳብ ዝውዕል፣ በቲ ለበዳ ናይ ዝሞቱ ሰባት ቁጽሪ 2 ሚልዮን ክበጽሕ ከም ዝኽእል ክኢላታት ጥዕና ኣሚቶም። ክታበት ጸረ ኮሮና ቫይረስ ክሳብ መፋርቕ ናይ ዝመጽእ ዓመት ክርከብ ዘሎ ተኽእሎ ጸቢብ ምዃኑ እዮም እቶም ክኢላታት ዝጠቕሱ። መጠን መልከፍቲ ቫይረስ ብኸፊል ጎዲሉ እኳ እንተጸንሐ፣ ኣብዚ እዋን እዚ ብፍላይ ኣብ ሃገራት ኤውሮጳ ብልዑል ናህሪ ይዛይድ ከም ዘሎ እዩ ዝግለጽ። ኣብዚ እዋን እዚ ኣብ ሓያሎ ሃገራት ክታበት ጸረ ኮሮና ቫይረስ ንምርካብ ፈተነታት ይካየድ እኳ እንተሎ፣ ንብቕዓትን ድሕነትን ዘድሊ ፈተነታት ክሓልፍ ስለ ዘለዎ ግና ግዜ ክወስድ ከም ዝኽእል እዩ ዝሕበር። ኣሜሪካን ብሪጣንያን ኣብ ምርምርን ምምዕባልን ኪነታዊ ብልሒ ማለት ኣርቲፊሻል ኢንተሊጀንስ ሓድሽ ናይ ምትሕብባር ስምምዕ ከም ዝኸተማ ፕረዚደንት ትራምፕ ሎሚ 26 መስከረም ኣፍሊጦም። መንግስቲ ኣሜሪካ ኣብ ዘውጽኦ መግለጺ፣ እዚ ታሪኻዊ ክብል ዝገለጾ ስምምዕ ክልቲኤን ሃገራት ኣብ ቴክኖሎጂያዊ መዳይ ሓቢረን ናብ ዝለዓለ ደረጃ ክበጽሓ ንዘለወን ጥሙሕ ዘረጋግጽ ምዃኑ ሓቢሮም። እቲ ስምምዕ ንናይ መጻኢ ሓባራዊ ቁጠባዊ ዕቤትን ምርግጋጽ ሃገራዊ ጸጥታን ዝሕይል ምዃኑ እውን መንግስቲ ኣሜሪካ ገሊጹ። ኪነታዊ ብልሒ፣ ዘቤታዊ ሮቦቲካዊ ዕዮ፣ ዝተራቐቐ ኢንዱስትሪያዊ ዕዮ፣ ኪነታዊ ጸጥታዊ ሓለዋን ስለላን፣ ምክትታል ክሊማዊ ኩነታት፣ ምንቅስቓስ ገንዘብ፣ ምንቅስቓስ ሰብ ኣልቦ ነፈርቲ፣ መራሒ ኣልቦ መካይንን ካልእን የጠቓልል። ሓያላን ሃገራት ኣብቲ ጽላት ዘለወን ዓቕምን ኣፍልጦን ንምድላብ ናይ ቢልዮናት ዶላራት ባጀት ሰሊዐን ይነጥፋ ምህላወን ክኢላታት ናይቲ ዓውዲ ይሕብሩ። እዚ ኣሜሪካን ብሪጣንያን በጺሐንኦ ዘለዋ ስምምዕ፣ ካልኦት ሃገራት እውን ኣብ ተመሳሳሊ ስምምዕ ክበጽሓ ከም ዝድርኽ እዩ ዝግለጽ። ጃፓንን ቻይናን ኣብ ምህዞን ተጠቃምነትን ኪነታዊ ብልሒ ብቐዳምነት ካብ ዝጥቀሳ ሃገራት እየን። ኣብ ልምምድ ዝነበረት ወተሃደራዊት ነፋሪት ዩክሬን ትማሊ 25 መስከረም ብምውዳቓ ብውሕዱ 26 ካብ ተሳፈርታ ሞይቶም። ሓደ ድማ ብህይወት ከም ዝሰረረ ማዕከናት ዜና ኣቃሊሐን። እታ 27 ሰባት ኣሳፊራ ዝነበረት AN 26 ዝዓይነታ ነፋሪት ክትዓልብ ኣብ ዝፈተነትሉ እዋን ዛጊት ጠንቁ ብዘይተነጸረ ምኽንያት ወዲቓ ከም እተሓምሸሸት እዩ ዝግለጽ። ጠንቂ እቲ ኣብ ሰሜናዊ ምብራቕ ዩክሬን ዘጋጠመ ሓደጋ ተክኒካዊ ክኸውን ከም ዝኽእል ዝእምቱ ሰብ መዚ ዩክሬን ንምጽራዩ ምርመራ ይካየድ ከም ዘሎ ሓቢሮም። ኣብ ከተማ ፓሪስ ትማሊ 25 መስከረም ሽበራዊ መጥቃዕቲ ከም እተኻየደ ሚኒስትራዊ ውሽጣዊ ጉዳያት እታ ሃገር ሓቢሩ። በቲ ናይ ስሕለት መጥቃዕቲ ክልተ ሰባት ከም ዝቖሰሉ ዝሓበረ እቲ ሚኒስትሪ፣ ምስኡ ብዝተኣሳሰር ሸውዓተ ጥርጡራት ኣብ ትሕቲ ቀይዲ ኣትዮም ከም ዘለዉ ኣረዲኡ። እቲ መጥቃዕቲ ኣብ ከባቢ እቲ ቅድሚ 5 ዓመታት ሽበራዊ መጥቃዕቲ ዝተፈጸመሉ ቤት ጽሕፈት መጽሔት ሻርሊ ኢብዶ ከም እተኻየደ ተፈሊጡ። በቲ ኣብ ወርሒ ጥሪ 2015 ዝተኻየደ መጥቃዕቲ ብውሕዱ 12 ሰባት ከም እተቐትሉ ናይ ሽዑ ጸብጻባት ይጠቕሱ። ንሎሚ ቀዳም 26 መስከረም ምሸት ዝተዳለወ ዜና ተፈጺሙ። ብምክትታልኩም ነመስግን። ብሩኽ ለይቲ።